سلام كبرات تخاتلتي داسني اكسترا نحجاب استدالو علتا وزيناتات اب سويزرلاند ايرترا ومن اساي زمزقب عوت اب ايتيوبيا معراب تግራይ ዘሎ مزنبال حزب زدهسس حبريتا ጌታቸው ረዳ زهابو مغلصي جال مارو زبال حدا ካብ ላዕለዎት ኮማንደራት ሓይልታት ኦሮሞ ዘሕለፈ መልእኽቲ كانال سويز عطيا زنبرت مركب مغلغالان كالن زدهسس زيناتات حيزلكم مصيلغو ابزا چانل دماناي وتر تخاتلتن مخان سبسكرايب كتغبرو بغبري يعدمكم اب هاجر سويزرلاند كتما لوزان نبستخيده ناي كونسل مرچا زتواددر ايرتراو سامسوم يمانه تعويت خمزله تغليصو بز مسرت كا سامسوم يمانه ابال بيت مخرم محدره ختمه بمخان ابز مصور حمله سرحو كجمريو ابز غزيزي ود 28 عمت زلو سامسوم يمانه عودي بوليتيكاو سنفلطت زصنعي خوينو ابتي استات 1000 زتواددرولن 100 زتعوتلون وددر ب8777 دمص بمركابي تعويت زلا ابيت مخرم محدره ختمان سلف محبراونت وكيلو زتواددر سامسوم يمانه نزمص 5 عمتات امخار النقد كتما لوزان كوينو كغلغليو سامسوم يمانه ودت 9 عمتن كله اب عمت 2002 كاب ايرترا مسدرا بيتو زوص منسي كوينو بسودان ليبيا عد طليانن غيرو اب 2006 ناب سويزرلاند زاتوه مس حبرتسب سويزرلاند بموهاد دما نابز درجه كبصح زخاله عوت ايرترا ومنسيو سامسوم يمانه دحر عوتو اب ناي فيسبوك غصو اب زمحلالف ملختي نخلهم زمرصو كمون زتحبابرو ايرتراويانن سويزرلاندويانن دحر مسغان حلمي نسلفتحن ديمقراسين قالسيو ازي حلمي زسق إلو زمص ايكونن انتاي داكا ولدي زورسكو حلميو ولدي ابرتاو قالسي نسلا نصنت ايرترا تقاليسوم زاتون كسابلو مدما نسلفتحن ديمقراسين هاجرنا زقالوس زلون سلازخونو كابኦም ዝረኸብክዎ ወርሻ ይክብል ሳምሶን በቲ ዘመዝገበ ዓወት ሓጎሱ ገሊጹ ንወለዱን ኩሎም ናብ ደረጃ ክበጽሕ ዝሓገዝዎን ወገናት ምስጋንኡ ኣቕሪቡ ዘሎ ኣብ ኢትዮጵያ ኣብ ትግራይ ዘሎ ኩናት ገና ቀጻሊ ዘሎ ይባሃሉ ላብ ዘሎ ግዜ ማእከላይ መንግስቲ ንመቐለ ድሕር መሓዙ ሕጂ ወን ድሕር 4 ኣዋርሕ ካብ ምዕራብ ትግራይ በሽሓት ዝቁጸሩ ተጋሩ ካብ መረብ ቤቶም በተነተ ከባቢ ተቋጻጺሮም ዘለው ናይ ኣምሓራ መልሻ ከም ዝተፈናቀሉ ተገሊጹ ማዕከን ዜና ሮይተርስ ገሊጻቶ ከም ዘላ ድማ ምዕራብ ትግራይ ኣትዮም ዘለው ናይ ኣምሓራ መልሻን ፍሉይ ሓይሊ ክልል ኣምሓራን ኣዋርሕ ክልተ ነቶም ኣብኡ ዝነበሩ ትግራዎት ኣኪቦም ኣብዚ ክትህልው የበልኩምን ክትከዱ ኣለኩም መሬትኩም ኣይኮነን اندحر زيكيتكم كنقتلكم هنا كم زبلوم غليصا نزا عملكيت دما بفدرال منغستي غيزياو محدار تግራይ ኮይن زلو دكتور مولو نغا ابزهابو مغلصي معرب تግራይ بنيام حرام ملشان فلي حيلن تتحيزو كم زلون حزبي كاب غوزو انداوصو خا عدو خغدف يغبرو አለው ክብል ተዛሪቦ نزو قداي بزملكت دما حدا نروي رفيجي كونسل زبال ناي قبرسناي تكال ابز حلفه كلته سومن طراي كاب 140 شح كسب 185 شح زبص حزبي كاب معرب تግራይ تمزابيلو نابشره مصي خم زلو خغلصن كلو مع كان زينا رويترز دما برت زعطو حيلتات امحرا كنقتلكم هنا وي كاب زعد توصيلهم افراريهم حزبي كم زمزابوليا غليصا از خمزيلن كل دما هاجر استراليا اتي اب تግራይ አጋጢሙ ዘሎ ሰብአው ቀለውላው ከም ዘሻቀላን بعلت 22 ورح سلسته بودو حورات هاجرات اب تግራይ ዘሎ ዓመጽ ዝኾነን ዝወፀ መግለጽ ከም ትድግፍን ነሰብአው ሓገዛ ዝውዕል ነቲ اب تግራይ ሰብአው ሓገዛት ኣብ መቅረብ ዘሎ ውድብ መግቢ ዓለም 3 ሚሊዮን ዶላር ሓገዝ ከተብ ወሲና ከም ዘላ ኣፍሊጣ بوغن حبرات منغستات امريكا دما منستر وصاي غدايات تهاجر زخونه انتوني بلينكن مسوانا صحافي ودب حبرات هاجرات انتونيو غوتيرش تراخيبو بزعبا ايثيوبيا زته خوينو ابتزتخا اب ايثيوبيا سباو حاجزات ناب كل تهاجر زباصحلو منغدታት نمنداي زغبر زلو صعرታት ድሕር ምዝታይ አገዳስነት መውጻእ ሰራዊት ኤርትራ ካብ ክልል ትግራይ ውን ከም ዘዘተዩን ኣብ ትግራይ ከኣ ናጻ ዘይሻራው ኣካል ኣትዩ ተፈጺሙ ዝበሃል በደላት ምጽራይ ክግበር ከም ዝድለን ብምዝራብ አንቶኒ ብሊንከን መብጻሕ ልኡኽ بايدن زخونه سيناتور كريس كروس ናብ ኢትዮጵያ ተቂሱ መስዋና ጸሓፊ ውድብ ሕብራት ሃገራት አንቶኒዮ ጉቴሬሽ ተዘራሪቡ ከም ዘሎ ተገሊጹ ካልእ ምሳብ ትግራይ ዘሎ ኩነታት ብዝተሓዝ ዜናታት ከይወጻና ድማ ሓደ ካብ ላዕለዎት መራሕቲ ሓይልታት ትግራይ ዝኾነ ጌታቸው ረዳ ምስቲ ኤምኤች ዝበሃል ማዕከን ኣብ ዝገበሮ ቃለ መሕተት ሰራዊት ኤርትራ ካብ ትግራይ ክወጽዮም ዝተባሃለ ካብ ሓቂ ዝረሓቐ ከም ዝኾነን እኳ ደኣ ተወሰኽቲ ሰራዊት ኤርትራ ይኣትዉ ከም ዘለውን ድሕሪ ምዝራብ ቅድሚ ሕጂ ኣብይ ኣሕመድ ህላዊ ሰራዊት ኤርትራ ነጺጉ ድሓር ግና
ህላውነቶም ምርግጋጽ ዝዝከር ኮይኑ ሕጂ ወን ክወጽዮም ምባሉ ካብ ሓቂ ዝረሓቐ ይድሕር ምባል ሰራዊት ኤርትራ ኣብቲ ኣብ ክልል ኣምሓራ ዝተገብረ ውግእውን ተሳቲፎም ክብል እዩ ተዛሪቡ። ጌታቸው ረዳ ወሲኹ ኣብይ ኣሕመድ ቅድሚ ሕጂ ሓሶት ምዝረቡ ሃገር ናይ ምምራሕ ዓቕሚ ከም ዘይብሉ ዘርኢ ብምባል እውን ንቓላት ቀዳማይ ሚኒስተር ኣብይ ኣሕመድ ካብ ሓቂ ዝረሓቐ ክብል ይገሊጽዎ። ኣብ ኢትዮጵያ ክልል ኦሮሞ እቶም ብሓይልታት ናጽነት ኦሮሞ ወይ ብሕጽሮተ ቃል ኦላ ተባሂሎም ዝጽውዑ ሓይልታት መጥቃዕታት ብምግባር ኣብ ዝሓለፈ ቀረባ እዋን ገለ ቦታታት ተቆጻጺሮም ኣብ ዝተባሃለሉ ግዜ ብወገን ማእከላይ መንግስቲ ኣብ ክልል ኣምሓራ ኣብ ልዕሊ ንጹሃን ዜጋታት ኣምሓራ መጥቃዕቲ ገይሮም ዝብል ክስታት ክቐርበሎም ይጸኒሑ። ነዚ ክስን ካልእን ዘሎ ኩነታት ኢትዮጵያን ኣመልኪቱ እቲ ብዙሕ ግዜ መይቱ ዝብል ወረ ክንዝሓሉ ዝርአ ላዕለዋይ ኮማንደር ኦላ ዝኾነ ኩሚሳ ደሪባ ወይ ድማ ጃል ማሮ መስማዕ ከን ዜና አልጀዚራ ኣብ ዝገበሮ ርክብ ከምዚ ክብል እዩ መግለጽ ዝሃበ። ንሱ ኣብ ተሰደዶ ተንቀሳቓሲ ስእሊ ዝኾነ መልእኽቲ ናብቲ ኦላ ማለት ሓይልታቱ በደላት ፈጺሞም ልዩ ተባሂሉ ዝኽሰሰሉ ቦታታት ናጻ ዘይሸረወ ኣካል መጺኡ ይመርምር ድሕሪ ምባል ንኢትዮጵያ ዓለም ክተድሕና ጌጋ ዝኾነ ፈውሲ እንዳደለየትን ከላ ኢትዮጵያ ትፈርስ እያ ዘላ። ነዚ ኣብ ኢትዮጵያ ዘሎ ጸገም ቀንዲ ምኽንያቱ እቲ ካብ ነዊሕ ግዜ ዝጸንሐ ሕቶ ርእሰ ውሳነ ህዝቢ ኦሮሞን ካልኦት ዝተጨኮኑ ሕብረተሰባትን ምዃኑ ዘይምፍላጥ መወዳእትኡ ናብ ዘይተርፍ ምብትታን እቶም ነዚ ሃገር ኣቒሞም ዘለዉ ሕብረተሰባት ክኸውን እዩ። ሎሚ ናይ ኣብይ ኣሕመድ ምድንጋር ወይ ናይ ዓለም ምብካይ ሃለዋት ሕብረተሰባት ኢትዮጵያ ኣየድሕንን እዩ። ኣብ ባይታ ዘሎ ኩነታት ካብቲ ዓለም ብቴሌቭዥን ትርእዮ ብጣዕሚ ዝረሓቐ እዩ ዘሎ። ምኽንያቱ ነገራት ካብ ቁፅፅር ወጻኢ እዮም ኮይኖም ዘለዉ። ኣብ መላእ ሃገር ዝተኣወጀ ናይ ህጹጽ እዋን ኣዋጅ ከዓ ዝኾነ ውጽኢት ኣይተረኽቦን እኳ ደኣ እዚ ምልክት ኢትዮጵያ ዝወደቐት ሃገር ከም ዝኾነት እዩ ብምባል እዚ ሓደ ካብ ላዕለዎት መራሕቲ ዕጡቓት ሓይልታት ኦሮሞ ዝኾነ ጃል ማሮ ዝቐርብ ዘሎ ክስታት ክርእዩ ናጻ ዘይሻራውያን ኣካላት ክኣትዉ ጸገም ከም ዘይብሎም ከምኡ ድማ ኣብ ባይታ ዘሎ ኩነታት ኢትዮጵያ ዝወደቐት ሃገር ኮይነያ ዝብል መግለጺ እዩ ንማዕከን ዜና አልጀዚራ ብቪድዮ ተቐዲሑ ኣብ ሰደዶ መልእኽቲ ዝሓበረ። ኣብ ግብጺ መትረብ ስዌዝ ተሸኺላ መገዲ ዓጽያ ዝቐነየት ሓንቲ ዓባይ ናይ ጽዕነት መርከብ ድሕሪ መዓልታት ዝወሰደ ፈተነታት ትማሊ ካብቲ መጻበቦ ክትወጽእ ከም ዝኽኣለት ተገሊጹ። እታ ኤቨርግሪን ተባሂላ እትጽዋዕ 400 ሜትሮ ዝቑመታን ልዕሊ 200,000 ቶን እትምዘንን መርከብ ኣብ ዝሓለፈ ሰሉስ ነቲ ኣገዳሲ መትረብ ብምዕጸዋ ብማይ ዝቝጸራ መራኽብ ንግዲ ካብን ናብን ቀይሕ ባሕርን ማእከላይ ባሕርን ከይሳገራ ተዓጊተን የቀንየን። ሕጂ ግና እተን ተዓጊተን ዝቐነያ መራኽብ ክሓልፋ ጀሚረን ከም ዘለዋ ሰብ መዚ እቲ መትረብ ክዛረቡ እንከለዉ እቲ ኩነታት ከዓ ከቢድ ዓለም ለኻዊ ቅልውላዊ ንግዲ ከየስዕብ ተሰጊቑኒ እዩ ነይሩ። ምዕጻው ናይቲ መትረብ ኣብ ሰሙን ካብ 6 ክሳብ 9.6 ቢልዮን ዶላር ክሳራ ከስዕብ ከም ዝኽእል ተንተንቲ ንግዲ ዓለም ሓቢሮም ዝነበሩ ኮይኖም ግብጺ ብወገና 200 ካብ ኣታዊታታ ካብቲ መትረብ ትረኽቦ ብምዃና ብሰንኪ ዝተፈጥረ ኩነታት ኣብ መዓልቲ ካብ 14 ክሳብ 15 ሚልዮን ዶላር ክሳራታት ከም ዝኸተለላ ተገሊጹ። ኣስታት 9.6 ቢልዮን ዶላር ዝትመን ንግዲ መዓልታዊ በቲ መትረብ ከም ዝሓልፍ ጸብጻባት ዝሕብሩ ኮይኖም ብዙሓት ትካላት ንግዲ ከዓ በቲ ዘጋጠመ ዕንቅፋት ተጸልዮም ከም ዘለዉ ተገሊጹ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።